ሰላም፣ ከመይ ትውዕሉ ክቡራት ተኸታተልቲ ፈነወ ኤሪ ቲቪ? ንሎሚ ሶኒ 13 ግንቦት ቀትሪ ዝተዳለወ ዜናዊ መሰናድኦ ሒዝና ቀሪብና ኣሎና። ፈለማ ግን ሓበሬታ ኣሎና። ብምኽንያት ጽምብል መበል 28 ዓመት ናጽነት ኤርትራ፣ ኣገልግሎት ቴሌቪዥን ኤርትራ ኣብ ርእሲ እቲ ዝጸንሐ ክልተ እብረ ናይ ዜና ፈነወታት ካብ ሎሚ 13 ግንቦት ዝጅምር ካብ ሶኒ ክሳብ ዓርቢ ሰዓት 5 ድሕሪ ቀትሪ ሳልሳይ መሰናድኦ ዜና ብቋንቋታት ትግርኛን ዓረብን ክቐርብ ምዃኑ ንሕብር። ክቡራት ተዓዘብትና፣ ቀጺልና ነዚ ዕለት ዝተዳለወ ዜናታት ሒዘና ክንቀርብ ኢና። ምክታልኩም ንዕድም። በርእስታቱ ክንፍልም። መደባት ጽምብል መበል 28 ዓመት ናጽነት ብልዑል ድምቀት ተጀሚሩ። ሚኒስተር ጥዕና ግብጺ ኣብ ኤርትራ ናይ ስራሕ ምብጻሕ ፈጺማ። ተምሃሮ ንኡስ ዞባ ሽዕብ ተወዳዳርነቶም ክብ ንምባል ይጽዕሩ ከም ዘለዉ ሓቢሮም። ኣብ ሓፈሻዊ ምርጫ ሪፐብሊክ ደቡብ ኣፍሪቃ ሰልፊ ሃገራዊ ኣፍሪቃዊ ባይቶ ተዓዊቱ። ኣብ ስሪላንካ ሃይማኖታዊ ፍልልይ ዝጠንቁ ግጭት እናዘየደ ይመጽእ ኣሎ። ክሊማዊ ለውጢ ንምግታእ ዝተበጽሐ ስምምዕ ዛጊት ከድምዕ ከም ዘይከኣለ ተገሊጹ። ጽምብል መበል 28 ዓመት ናጽነት ኤርትራ፣ ጽንዓት ብጽንዓት ንልምዓት ብዝብል ቴማ ካብ 15 ክሳብ 24 ጉመት ኣብ መላእ ሃገር ብዝተፈላለዩ መሰናድኦታት ክጽምበል እዩ። ኮሚሽነር ባህልን ስፖርትን ኣምባሳደር ዘመደ ተኽለ ንኤሪና ኣብ ዝሃቦ ሓበሬታ፣ እቲ መደባት ብ4 ጉንበት ብዝጀመረ ስፖርታዊ ውድድራት፣ ከምኡውን ብ9 ጉንበት ዝተኸፍተ ቅነ ናጽነት ኣብያተ ትምህርቲ ድሮ ተበጋጊሱ ከም ዘሎ ብምጥቃስ፣ ምውላዕ ሕብራዊ መብራህቲ ጎደናታት፣ ቀጥታዊ ሸፈነ ኤሪ ቲቪ ዝወሃቦ ሙዚቃዊ ምርኢት፣ ኣብ ሲነማታትን መድረኻትን ዝቐርብ ስነ ጥበባዊ መሰናድኦታትን ብኤርትራውያንን ወጻእተኛታትን፣ ህዝባዊ ጓይላ፣ ምርኢት ካርኒቫል፣ ኮማዊ ዳሳት፣ ከምኡውን ወግዓዊ ጽምብል ካብቶም ንበዓል ናጽነት ንምምዕራግ ተዳልዮም ዘለዉ ምዃኖም ገሊጹ። ብዘይካዚ፣ ሃገራዊ ማሕበር ደቂ ኣንስትዮ ኤርትራ ዝወደቦ ስርሓት ቅብኣ፣ ቅርጻ ቅርጺ፣ ምህዞን ሰንዓን ዘጠቓልል ምርኢት ኣካል ናይቲ ጽምብል ምዃኑ እውን ኣብሪሁ። ኣብዚ ናይ ሎሚ ዓመት ጽምብል ካብ ጃፓን፣ ቻይናን ግብጽን ዝመጻ ጉጅለታት ባህሊ ትሕዝቶአን ከቕርባ መደብ ተታሒዙለን ኣሎ። ንናይ ሎሚ ዓመት ቴማን ትርጉሙን ብዝምልከት ኣብ ዝሃቦ መብርሂ ኣምባሳደር ዘመደ፣ ጽንዓትን ምጽማምን ከም ባህሊ ኣብ ህዝቢ ኤርትራ ሰሪጾም ዘለዉ ክብርታት ምዃኖም፣ ንጽንኩራት እዋናት ብምስግጋር ናብ ዝተስፍኡ መድረኽ ሰላምን ምሕዝነትን ዘብጽሑና ድማ እዞም ክብርታት ከም ዝኾኑ ብምጥቃስ፣ ነዚ ንምንጽብራቕን ኣብ ሃገራዊ ልምዓት እውን ዓወት ዘጠራጥር ከም ዘይኮነ ንምዝኽኻርን ዝተመርጸ ቴማ ምዃኑ ኣብሪሁ። ናጽነት ብቐንዱ ህዝቢ ብዝኸፈሎ ከቢድ ዋጋ ዝተረጋገጸ እዩ ዝበለ ኣምባሳደር ዘመደ፣ ኣብ መወዳእታ ጽምብል ናጽነትና ወትሩ ብልዑል ተሳትፎን ዋንነትን ህዝቢ ዝደመቐ ምዃኑ ብምግላጽ፣ ከም ወትሩ ጭውነት፣ ሓድነትን ምክብባርን ህዝብና ዝንጸባረቐሉ ሃገራዊ ውራይ ከም ዝኸውን ጽኑዕ እምነቱ ገሊጹ። ሚኒስተር ጥዕና ግብጺ ዶክተር ሃላ ሙስጠፋ ኣብ ኤርትራ ናይ ስራሕ ምብጻሕ ብምፍጻም፣ ምስ ሚኒስተር ጥዕና ኣሚና ኑር ሑሴን ኣብ ምዕዛዝ ክልተኣዊ ምትሕብባር ዘትያ፣ ከምኡውን ኣብ ትካላት ጥዕና ዑደት ኣካይዳ። ወኪል ኤሪና ቢንያም ፍስሓጽዮን ንዘዳለዎ ጸብጻብ ሳምሶም ሃይለ ከቕርቦ እዩ። ሚኒስተር ጥዕና ሪፓብሊክ ግብጺ ዶክተር ሃላ ሙስጠፋ ኣል ሰይድ ብ11 ጉንበት ኣብ ኤርትራ ናይ ስራሕ ምብጻሕ ፈጺማ። ሚኒስተር ጥዕና ኣሚና ኑር ሑሴንን ሚኒስተር ሃላ ሙስጠፋን ኣብ ሆቴል ኣስመራ ፓላስ ኣብ ዘካየድኦ ርክብ፣ ኣብ መንጎ ክልቲአን ሃገራት ኣብ ጽላት ጥዕና ብዛዕባ ዝጸንሐን ኣብ መጻኢ ዝምዕብልን ዝምድናን ምትሕግጋዝን ዘተኮረ ዘተ ኣካይደን። ብዘይካዚ ክልቲአን ሚኒስተራት ብኣምባሳደር ሪፓብሊክ ግብጺ ኣብ ኤርትራ ሚስተር ያስር ዓሊ ማሕሙድ፣ ከምኡውን ሓለፍቲ ሚኒስትሪ ጥዕና ተሰንየን ኣብ መወከሲ ሆስፒታል ኦረታ፣ ሆስፒታል ደንበ ሰምበል፣ ከምኡውን ሆስፒታላት ሓሊበትን ብርሃን ዓይንን ብምብጻሕ ንሓፈሻዊ ኩነታትን ዝህቦ ኣገልግሎታትን ኣብ ዝተዓዘባሉ ብዛዕባ ብልጫታቱን ሕጽረታቱን ብክኢላታት መብርሂ ተዋሂብወን። ሚኒስተር ኣሚና ኑር ሑሴን ብዛዕባ ዑደት ሚኒስተር ጥዕና ግብጺ ዶክተር ሃላ ሙስጠፋ ንኤሪና ኣብ ዝሃበቶ ሓበሬታ፣ ኣብ መንጎ ኤርትራን ግብጽን ንዝጸንሐ ምትሕግጋዝ ዝድርዕ ምዃኑ ብምጥቃስ፣ ነቲ ዛጊት ኣብ ሕክምና ዓይንን ስንን ክካየድ ዝጸንሐ ምትሕግጋዝን ተመክሮ ናይ ምልውዋጥ መደባትን ኣብቲ ካልእ ዓውድታት እውን ንምስፍሑን ንምምዕባሉን ኣስተዋጽኦ ከም ዘለዎ ገሊጻ። ክግበር ዘለዎ ኣብ መንጎና ናይ ዝምድናታት ይኹን ናይ ክኢላታት፣ ናይ መድሃኒት፣ ናይ ተፈላለየ ሓፈሻዊ ርክባትን ካልእን ብጣዕሚ ኣወንታዊ ዝኾነ ኩነታት ወሲድና ኣለና። ብፍላይ ልዕሊ ኩሉን ከኣ ኣብ ናይ ትምህርቲ ዝተፈላለየ ናይ ጥዕና ሞያ ንዘለዎም ክኢላታት ንኸነሰልጥኖም ንዝለዓለ ደረጃታት ጽቡቕ ዕድል ሂቦምና ኣለዉ። ስለዚ ንዕኡ ክንጥቀመሉ ኢና። እሱ እዩ እቲ ኣውራ ነገር። ዓቕሚ ሰብ ከይሓዝካ ዝኾነ ነገር ክትገብር ኣይትኽእልን ኢኻ። ልክዕ እዩ፣ ኤሪትራ ካብ ናጽነት ስጋዕ ሕጂ ብዙሕ ተሰሪሕሉ እዩ ነቲ ናይ ትምህርቲ ጉዳይ፣ ብሓፈሽኡ ኸኣ ኣብ ጥዕና ኸኣ ስጋዕ እቲ ናይ ሓካይም፣ ናይ ዝተፈላለዩ ሞያውያን ናይ ብዲግሪ፣ ብኻልኣይ ዲግሪን ካልእን ክመሃሩ እዮም ጸኒሖም። ሕጂ ኸኣ ከምዚ ዕድላት ምስ ረኸብና ኸኣ ንዝያዳ ነቲ ንደልዮ ዘለና፣ ነቲ ንሓስቦ ዘለና ብዝሰፍሐ መልክዑ ክሕግዙና ተዘሪቡሉ ኣሎ። ስጋብ ሕጂ ዘሎ ናይ ዓይኒ ሓካይም ኣለውና፣ ከምኡ እውን ናይ ዴንታል፣ ናይ ስኒ ሕክምና ኣለና። ጥራይ ትምህርቲ ዘይኮነ፣ ተመክሮ ምቅስሳም እውን ነንሕድሕዱ ስለ ዘድሊ፣ ኣብዚ ዝያዳ ክስራሓሉ ምዃኑ ተዘራሪብና ኣለና። ሚኒስተር ሃላ ሙስጠፋ ብወገና፣ ዘመናት ንዘቑጸረ ታሪኻዊ ዝምድና ኤርትራን ግብጽን ብምጥቃስ፣ እዚ ዑደት እዚ መቐጸልታ ናይቲ ሰብ መዚ ክልቲኡ ሚኒስትርታት ክገብርዎ ዝጸንሑ ምብጽጻሕ ኮይኑ፣ ነቲ ዝጸንሐ ምትሕግጋዝ ናብ ሓድሽን ዝሰፍሐን መድረኽ ንምስግጋሩ ዝዓለመ ምዃኑ ኣብሪሃ። I know Her Excellency from ሚኒስተር ኣሚና ኑር ሑሴን ቅድሚ 9 ዓመታት ኣብ ግብጺ ዑደት ኣካይዳ ነይራ። እዚ ናይ ሕጂ ዑደት ድማ ናቱ መቐጸልታ እዩ። ኣብ ክኢላታትን መሳርሒታትን ዝረአ ሕጽረት ንምምላእ፣ ግብጻውያን ሓካይም ናብ ኤርትራ መጺኦም ተመክሮ ክለዋወጡ፣ ኤርትራውያን ሓካይም ከኣ ኣብ ግብጺ ተመሳሳሊ ንጥፈታት ከካይዱ ዕድል ዘርጊሑ ድማ እዩ። ከምቲ ኤርትራ ኣብ ምቁጽጻር ተመሓላለፍቲ ሕማማት ኣመዝጊባቶ ዘላ ዓወት፣ ግብጺ እውን ኣብ ምቁጽጻር ሕማም ወይቦ ዝምስገን ገስጋስ ኣመዝጊባ ኣላ። ስለዚ ኣብዚ መዳያት እዚ እውን ተመክሮ ክንለዋወጥ ኢና። Our experience to our sisters and brothers here. ኤርትራ ኣብ ተመሓላለፍቲ ሕማማት ዘመዝገበቶ ዓወት ዝድነቕን ግብጺ ዓቢ ተመክሮ ክትቀስመሉ እትኽእልን እዩ ዝበለት ዶክተር ሃላ፣ ሃገራ እውን ኣብ ምጥፋእ ሕማም ወይቦ ዘመዝገበቶ ገስጋስ ንኤርትራ ተመክሮ ክኸውን ከም ዝኽእል፣ እዚ ምልውዋጥ ተመክሮ ድማ ነቲ ኣብ ዝተፈላለየ መዳያት ዝጸንሐ ዝምድና ዝድርዕ ምዃኑ ሓቢራ። ኣብ መወዳእታ፣ ሚኒስተር ኣሚና ኑር ሑሴን ንኽብሪ ሚኒስተር ሃላ ሙስጠፋ ኣብ ሆቴል ኣስመራ ፓላስ ኣብ ዝተገብረ ናይ ድራር እንግዶት ንባህልን ታሪኽን ህዝቢ ኤርትራ ዝገልጽ ህያብ ኣበርኪታትላ። ሚኒስተር ኣሚና ኑር ሑሴን ኣብ 2010 ኣብ ግብጺ ተመሳሳሊ ዑደት ኣካይዳ ምንባራ ዝፍለጥ እዩ። ናይ 12 ክፍሊ ንምዝዛም ሎሚ ዓመት ናብ ሳዋ ዝወረዱ ተምሃሮ 11 ክፍሊ ንኡስ ዞባ ሽዕብ ተወዳዳርነቶም ክብ ብምባል ዝበለጸ ውጽኢት ንምምዝጋብ ይጽዕሩ ከም ዘለዉ ገሊጾም። ኣድማዕነት ሃገራዊ መደባት ልምዓት ኣብ ኣካዳሚያዊ ብቕዓትን ውፉይ ተበግሶታትን መንእሰያት ከም ዝምርኮስ ዝጠቐሱ እቶም ተምሃሮ፣ ንቕሓት ዘበርኽ ንጥፈታት ብዝለዓለ ክድፍኣሉ ኣዘኻኺሮም። ንሳቶም ነዚ ዝገለጹ፣ ውሕስነት መግቢ ንምርግጋጽን መነባብሮ ዜጋታት ንምምሕያሽን ብመንግስቲ ዝሰላሰል ዘሎ ልምዓታዊ መደባት፣ ከምኡ እውን ጥንታውን ታሪኻውን ቦታታት ንምዕዛብ፣ ዲጋ ጋሕቴላይ፣ ወደብ ባጽዕ፣ መስጊድ ሰሓባ፣ ኣዱሊስን ቤተ መዘክር ሰሜናዊ ቀይሕ ባሕርን ዑደት ኣብ ዘካየድሉ እዋን እዩ። እቶም መንእሰያት ኣብ መወዳእታ ከምዚ ዝኣመሰለ መሃሪ ዑደት ብሰፊሑ ክድፍኣሉ ኣዘኻኺሮም። ኣብ ንኡስ ዞባ ጾሮና ብምትሕብባር ህዝቢ፣ ኩባንያ ህንጻ ስቤኮን ኣብቲ ከባቢ ዝርከባ ኣሃዱታት ሓይልታት ምክልኻልን ሰፊሕን ኣድማዕን ወፈራታት ልምዓት ይሰላሰል ኣሎ። ብመሰረት ሓበሬታ ወኪል ኤሪና፣ በቲ ካብ ወርሒ መጋቢት ኣትሒዙ ዝሰላሰል ዘሎ ዕማም፣ ብውሕጅ ተባላሽዩ ዝጸንሐ ተነጻፊ ቢንቶ ብደገፍ ማሽነሪ ተጸጊኑ ኣሎ። ኣብቲ ስራሕ ዝሳተፉ ኣብ ዝሃብዎ ርእይቶ፣ ንኣገዳስነት ናይቲ ዝተሳለጠ ዕማም ኣብ ዕለታዊ ምንቅስቓስ ነበርቲ እቲ ከባቢ ብምጥቃስ፣ ነቲ ወፈራታት ብዝሰፍሐ ንምቕጻሉ ዘለዎም ድልውነት ኣረጋጊጾም። ብተመሳሳሊ፣ ኣብ ጓንደ ዝተባህለት ዓዲ ወፈራታት ምዕቃብ ማይን ሓመድን ከምኡውን ምርጋእ መሬት ተሰላሲሉ። ክቡራት ተኸታተልትና፣ ዝስዕብ ዜናታት ሃገራት ወጻኢ እዩ። ተኸታተሉና። ኣብ ሪፓብሊክ ደቡብ ኣፍሪቃ ክካየድ ኣብ ዝቐነየ ሓፈሻዊ ምርጫ፣ ኣብ ስልጣን ዝጸንሐ ሰልፊ ሃገራዊ ኣፍሪቃዊ ባይቶ፣ ማለት ANC፣ ብ57.5 ሚእታዊት ድምጺ ብምርካብ ተዓዊቱ። በዚ ድማ ነቲ ሰልፊ ክመርሕ ዝጸንሐ ፕሬዚደንት ሲሪል ራማፎዛ ንዝመጽእ 5 ዓመታት ኣብ ስልጣን ክጸንሕ እዩ። ሰልፊ ሃገራዊ ኣፍሪቃዊ ባይቶ ካብ ጠቕላላ 400 መናብር ባይቶ ኣብ 230 ተዓዊቱ ኣሎ። ይኹን እምበር፣ እዚ ናይ ሎሚ ዓወት ውጽኢት ካብቲ ናይ ዝሓለፈ ዓመታት ዝተሓተ ምዃኑ ኮሚሽን ምርጫ እታ ሃገር ኣፍሊጡ ኣሎ። እቲ ሰልፊ ኣብ ምግታእ ብልሽውና፣ ሽቕለት ኣልቦነት፣ ከምኡውን ምብርባር ቁጠባዊ ከምቲ ዝድለ ይሰርሕ ከም ዘየለ እዮም ተቓወምቲ ሰልፍታት ሪፐብሊክ ደቡብ ኣፍሪቃ ዝወቕሱ። ሰልፊ ሃገራዊ ኣፍሪቃዊ ባይቶ ድሕሪ ምፍራስ ስርዓት ኣፓርታይድን ምፍታሕ ኔልሰን ማንዴላ ካብ ማእሰርትን ካብ 1994 ጀሚሩ እዩ ነታ ሃገር ዝመርሕ ዘሎ። ኣብ ስሪላንካ ብ21 ሚያዝያ ንኣብያተ ክርስትያንን ሆቴላትን ዕላማ ዝገበረ ሽበራዊ መጥቃዕቲ ህይወት ልዕሊ 250 ሰባት ድሕሪ ምቕዛፉ፣ ኣብታ ሃገር ሃይማኖታዊ ፍልልይ ዝጠንቁ ግጭትን ዘይምስናይን ተኸሲቱ ከም ዘሎ ተሓቢሩ። እዚ ዝግለጽ ዘሎ ብ12 ግንቦት ኣብ ምዕራባዊ ሸነኽ ስሪላንካ ኣብ ትርከብ ከተማ ቺራዋ ሓያሎ ትካላት ከም ዝዓነወ ድሕሪ ምቅልሑ እዩ። ተኸሲቱ ንዘሎ ጸጥታዊ ስግኣት ንምዕራፍ ኣብታ ከተማ ሰዓታት እቶ ተኣዊጁ ከም ዘሎ ድማ ሰብ መዚ ጸጥታ ስሪላንካ ገሊጾም። ቀንዲ ጠንቂ ናይዚ ሃይማኖታዊ ፍልልይ ዝጠንቁ ዘይምቅዳው ብከም ፌስቡክ ዝኣመሰሉ ማሕበራዊ መራኸቢታት ብዝተጋውሐ ኣነዓዓቢ መግለጺታትን ናይ ሓሶት ወረን ምዃኑ እዩ ዝግለጽ። ሓይልታት ጸጥታ ስሪላንካ ነቲ ሽበራዊ መጥቃዕቲ ንዝፈጸሙ ኣብ ምህዳንን ነቲ ኩነታት ኣብ ምትህድዳእን ዝጻወትዎ ዝገብርዎ ዘለዉ ምንቅስቓስ እኹል ከም ዘይኮነ እዮም ዜጋታት እታ ሃገር ዝወቕሱ ዘለዉ። ክሊማዊ ለውጢ ንምግታእ ኣብ 2016 ኣብ ፓሪስ ፈረንሳ ዝተበጽሐ ኣህጉራዊ ስምምዕ ዛጊት ከድምዕ ከም ዘይከኣለ ውድብ ሕቡራት ሃገራት ኣፍሊጡ። ዋና ጸሓፊ እቲ ውድብ ኣንቶኒዮ ጉተረስ ብ11 ጉንበት ኣብ ኒውዚላንድ ኣብ ዝሃቦ መግለጺ፣ እቲ ስምምዕ ብዘይምትግባሩ ሳዕቤናት ናይቲ ተርእዮ በብእዋኑ እናዓረገ ይመጽእ ከም ዘሎ ኣፍሊጡ። ነቲ ስምምዕ ንምስማር ህጹጽ ስጉምቲ እንተዘይተወሲዱ፣ ኣብ ቀረባ መጻኢ ሰብኣዊ፣ ከባብያውን ማሕበራዊ ቁጠባውን ቅልውላው ከብእስ ከም ዝኽእል እዩ ዝግለጽ። ብመሰረት እቲ ኣህጉራዊ ስምምዕ ክሊማዊ ለውጢ ንምክልኻል ንመጠን ዓለማዊ ሙቐት ካብ 1.5 ዲግሪ ሴንቲግሬድ ከይልዕል ንምግታእ እዩ። ይኹን እምበር፣ ብፍላይ እተን ብቁጠባ ዝበልጸጋ ሃገራት ነቲ ስምምዕ ዕሽሽ ብምባል የጥፋ ብምህላወን፣ ክሊማዊ ለውጢ ኣብ ሓጺር እዋን ክግታእ ዘሎ ተኽእሎ ጸቢብ ምዃኑ ክኢላታት ከባቢ ይእምቱ። ብደረጃ ዓለም ሳዕቤናት ክሊማዊ ለውጢ እናወሰኸ ይመጽእ ከም ዘሎ ጸብጻባት ይጠቕሱ። ብ11 ጉንበት ኣብ ወደባዊት ከተማ ግዋዳር ናይ ፓኪስታን ንወጻእተኛታት ኣውፈርቲ ዕላማ ዝገበረ መጥቃዕቲ ተኻይዱ። በቲ ኣብ በዓል ሓሙሽተ ኮኸብ ሆቴል ዝተኻየደ መጥቃዕትን ዝሰዓበ ምልውዋጥ ተኹስን ሓለዋ ጸጥታ ዝርከብዎም ብውሕዱ ሓሙሽተ ሰባት ከም ተቐትሉን ሓያሎ ከም ዝቖሰሉን ሰብ መዚ ፓኪስታን ሓቢሮም። ንሓያሎ ሰዓታት ዝቐጸለ ምልውዋጥ ተኹሲ ከም ዝተኻየዱ ዝገለጹ እቶም ሰበ ስልጣን፣ ሰለስተ ካብ ፈጸምቲ ናይቲ መጥቃዕቲ ከም ተቐትሉ ኣፍሊጦም። ኣብ ዞባ ባሉቺስታን ብሓፈሻ ጽዑቕ ኣህጉራዊ ንጥፈታት ንግዲ ኣብ ዝካየደላ ወደባዊት ከተማ ግዋደር ድማ ብፍላይ ንዘሎ ምዝመዛ ጸጋታት ንምግታእ ከም ዝቃለሱ ዝገልጹ ዕጡቓት ናይቲ መጥቃዕቲ ሓላፍነት ወሲዶም ኣለዉ። ከተማ ግዋዳር ብፍላይ ምስ ምጅማርቲ ብቻይና ዝነቐለ ሓደ ቅናት ሓደ መገዲ ዝተሰመየ ቁጠባዊ ተበግሶ ጽዑቕ ንግዳዊ ንጥፈታት ይካየደላ ከም ዘሎ ይግለጽ። ብ12 ጉንበት ምስ ካስተሪካ ኣብ ዘደዋውብ ምዕራባዊ ወሰናስን ፓናማ ብዝተኸስተ 6.1 ሬክተር ዝተዓቀነ ሓደጋ ምንቅጥቃጥ ምድሪ ሰብኣውን ንዋታውን ጉድኣት ከም ዝወረደ ተገሊጹ። በዚ 37 ኪሎ ሜተር ኣብ መዓሙቕ ምድሪ ዝተኸስተ ምንቅስቃስ መሬት ብውሕዱ ሓደ ሰብ ክሞት እንከሎ ሓያሎ ኣባይቲ ከም ዝዓነወ ማዕከናት ዜና ኣቃሊሐን። ሰብ መዚ ምክትታል ሜትሮሎጂን ሲቪላዊ ድሕነትን ፓናማ እቲ ባህርያዊ ክስተት ሓደጋ ሱናሚ ከስዕብ ተኽእሎታት ከም ዘየለ ሓቢሮም ኣለዉ። እንተኾነ ግን ድሕሪ ምንቅጥቃጥ ክኽሰት ዝኽእል ዜጋታት ኣብ ምንቅስቓሳቶም ጥንቃቐ ክገብሩ ሰብ መዚ ፓናማ ጸዊዖም። ክቡራት ተዓዘብትና፣ ናይ ሰዓት ዜናታት ኣብዚ ተዛዚሙ ኣሎ። ስለምክትታልኩም ኣመስግን። ሰላም። ሰላም፣ ከመይ ጸኒሕኩም ክቡራት ተዓዘብቲ? ዕለታዊ ዜና ስፖርት ኖ ዜና ዘቕርበልኩም ሚካኤል ሓድጉ። ተቐዳዳማይ ናይ ስንኩላን ብሽክለታ ኣትለት ስብሃቱ ከሰተ ትማሊ ሰንበት ኣብ ጀነቫ ስዊዘርላንድ ኣብ ዘካየዶ ናይ ፍርቂ ማራቶን ውድድር ካልኣይ ተርታ ሒዙ። ኣብዚ ናይ ስንኩላን ናይ ዊልቸር ውድድር ናይ ነዊሕ እዋን ተመክሮ ዘለዎ ተቐዳዳማይ ካብዚ ኣህጉራዊ ውድድራት ብሰንኪ ዝተፈላለየ ጸገማት ንልዕሊ ዓመትን ፈረቓን ቦኺሩ እኳ ተጸንሐ፣ ትማሊ ሰንበት ንኹሉ መሰናኽላት ሰጊሩ ኣብ ጀነቫ ስዊዘርላንድ ኣብ ዘካየዶ ውድድር ዘመዝገቦ ናይ ካልኣይ ደረጃ ዓወት ኣዝዩ ብሉጽ እዩ። ኣብዚ ብጀኔቫ ፍርቂ ማራቶን ዝፍለጥ ውድድር ስብሃቱ ንፈለማ እዋን እዩ ተወዳዲሩ። ስብሃቱ ኣብ ዝመጽእ 1 ሰነ እውን ኣብ ስቶክሆልም ማራቶን ክሳተፍ እዩ። ተቐዳዳማይ ክለብ ዳይሜንሽን ዳታ ኣማኑኤል ገብረ እግዚኣብሔር ዝሳተፎ ዘሎ ሓደ ካብ ዝዓበዩ ሰለስተ ናይ ቅድም ብሽክለታ ውድድራት ዓለምና ዝኾነ ጂሮ ዲ ኢጣልያ ትማሊ ብናይ ካልኣይ መድረኽ ውድድር ቀጺሉ ነይሩ። ዝተረኽበ ውጽኢቱ ይስዕብ። ትማሊ ተቐዳደምቲ ኣብ ናይ ካልኣይ መድረኽ ውድድር 205 ኪሎ ሜትር እዮም ሸፊኖም። ኣብ መወዳእታ ኣብ ዝተኻየደ ቅጽበታዊ ውድድር ፓስካል ኣከርማን ናይ ክለብ ቦራ ሃንክሾር ብ4 ሰዓትን 44 ደቂቕን 43 ካልኢትን ናይ መድረኽ ዓወት ከመዝግብ እንከሎ፣ ኤልያ ቪቫኒ ናይ ክለብ ኩዊክ ስቴፕ፣ ካሌብ ኢዋን ናይ ሎቶ ሱዳል ንዑ ተኸቲሎም ካልኣይን ሳልሳይን ደረጃ ሒዞም። ኣብዚ ናይ ትማሊ ውድድር ኣማኑኤል 9 ደቂቕን 14 ካልኢትን ድሒሩ መበል 146 ተርታ ተሰሪዑ። ብመሰረት እዚ ናይ ክልተ መድረኻት ውድድር መራሒ ዘሎ ፕሪሞዝ ሮግሊጅ ናይ ክለብ ጃምቦ ቪዝማ እዩ። እዚ ተቐዳዳማይ ብ4 ሰዓትን 57 ደቂቕን 42 ካልኢትን መሪሕነት ክሕዝ እንከሎ፣ ብድሕሪኡ ተሰሪዖም ዘለዉ ሳይሞን የትስ፣ ቪቼንሶ ኒባሊን እዮም። እዞም ተቐዳደምቲ ብ19 ከምኡ ከዓ 23 ካልኢት ድሒሮም ኣለዉ። ኣማኑኤል ድማ 10 ደቂቕን 36 ካልኢትን ድሒሩ መበል 141 ተርታ ይርከብ። እዚ ከምዚ ኢሉ እንከሎ፣ ኣብ ማእከል ትምህርትን ስልጠናን ዓለማዊ ማሕበር ቅድድም ብሽክለታ ትርከብ ደሴት ኪዳነ፣ ኣብ ላክሰምበርግ ክትሳተፎ ዝቐነየት ናይ 2.1 መዐቀኒ ዘለዎ ናይ ክልተ መድረኻት ውድድር ትማሊ ሰንበት ተዛዚሙ። ደሴት ድማ ካብ ዕውትቲ ጀርመናዊት ሊሳ ብረናውር ብ2 ደቂቕን 47 ካልኢትን ድሒራ መበል 42 ተርታ ተሰሪዓ። ካብ ዜና ቅድድም ብሽክለታ ከይወጻና፣ ናትናኤል ብርሃነ ምስ ክለቡ ኮፊድስ ብምዃን ትማሊ ኣብ ቀዳማይ መድረኽ ቱር ካሊፎርኒያ ተሳቲፉ። ነዛ መድረኽ ፒተር ሳጋን ክዕወተላ ከሎ፣ ናትናኤል ዝኾነ ግዜ ከይከሰረ መበል 39 ተርታ ተሰሪዑ። ክቡራት ተዓዘብቲ፣ ዕለታዊ ዜና ስፖርት ኣብዚ ይፍጸም። ሰላም።